ኣብዚኣ ቪድዮ መቐፀልታ ናይቲ ዝሓለፈት ማለት እዩ። ብዛዕባ ፅባቐ ፅሕፈት፣ ከምኡውን ከመይ ጌርካ ሊስት ትሰርሕ፣ ሊስት ሰሪሕካ ድማ ከመይ ጌርካ ብሌተር ሶርት ትገብሮ ወይ ትሰርዖ ብኣልፋቤት፣ ከምኡውን ብድምፂ ምፅሓፍ፣ ኣብ መወዳእታ ድማ ኮፒ፣ ከመይ ጌርካ ኮፒ ፔስት ትገብር ወይ ከመይ ጌርካ ካት ፔስት ትገብር ክንርእዮ ኢና ማለት እዩ። ኦኬ፣ እዚ መጀመርታ ፅባቐ ፅሕፈት። ኣብዚ ፅባቐ ፅሕፈት ክበሃል ከሎ ከምዚ ኣብታ ዝሓለፈ ቪድዮና ዝረኣናዮ፣ ወርድ ምስ ከፈትካዮ ኣብዚ ሆም ትብል ዘላ ናትና ትእዛዝ ወይ ተኣዛዚ ወይ ኮማንድ ትኸፍተልና። ኣብኡ ምስ ከፈትናዮ ድማ እቲ ዝፀሓፍናዮ ቴክስት ኤዲት ክኸውን ተቐሪቡ ኣሎ ማለት እዩ። ሕጂ በዚ ፅባቐ ፅሕፈት ክንጅምር ኢና። ሰሌክት ክገብር እየ፣ ንናይ ክፀባበቆ ዘለኹ ሰሌክት ገይረ ኣለኹ። ሰሌክት ገይረ ድማ ኣብዚ ክኸይድ እየ። ኣብዚ ሼዲንግ ወይ ከዓ ቴክስት ኢፌክት ዝብል ዘሎ ኣብኡ ክኸይድ። እዚ ድማ ዝተፈላለየ ምእንቲ ክንርእዮ እዚ ፅሕፈት ንኾን ንኾን ዝተፈላለየ ኢፌክት ኣለዎ ማለት እዩ። እዛ ፅሕፈት እዚኣ ዘላ ሰሌክት ንገብራ፣ ከመይ ኢሉ ከም ዝቀያየር ምእንቲ ክንርእዮ በዚ ብየማን ወገን ገይረ ኣለኹ ማለት እዩ። ሕጂ ብዚ ተመሪፅና እቲ ፅሕፈት ቁሩብ ተቐይሩ ኣሎ። ናብዚ ክንቅይሮ ከለና ሰማያዊ ምስ ፅላሎቱ፣ ኣብዚ እውን ከምኡ ከም ብጫ ዝዓይነቱ ዓይነት ኮይኑ፣ ኣብ ማእኸሉ ፃዕዳ ዘለዎ፣ ኣብዚ ከዓ ሰማያዊ ዳብል ኮይኑ ማለት እዩ። ኣብዚ እውን ከምኡ ዓይነት ሰማያዊ ደሚቕ ዳብል ኮይኑ፣ ኣብዚ እውን ክንርኢ ከለና ምስ ፅላሎቱ፣ ፅላሎት ዘለዎ ሰማያዊ ውፅኢልና፣ ፀሊም ሰማያዊ ከምዚ እንዳገበርና እቲ ፅሕፈት ዝተፈላለየ ዓይነት ፅሕፈት ክንቅይሮ ንኽእል ኢና ማለት እዩ። ኦኬ፣ ክንመልሶ ተደሊና ኣብዚ ንመፅእ፣ ንፀጋም ንክምለስ ማለት እዩ። ካብዚ ዝነበረቶ ንፀጋም ንክምለስ ኣብዚ ምስ ፀቐጥኩ ናብቲ ዝነበሮ ምለስ ማለት እዩ ንፀጋም። ኣብዛ ካልኣይትና ክንሪኣ፣ ኣብዛ ካልኣይቲ ርእስቲ ክንከይድ ከለና ሊስታ ማለት እዩ። ሊስታ ክንሰርዕ ከለና ከመይ ጌርና ሊስታ ንሰርሕ እንዲና ክንርኢ። ሕጂ ንኣብነት ዝኾነ ንበሎ ናብ ናይ ሱፐርማርኬት ሊስታ ክበየ ንበሎ፣ ኣፕል፣ ሜለ፣ ባናና፣ ካሮት፣ ድንሽ፣ ደሓን ድንሽ ብትግርኛ ክፅሕፎ እየ። ከምኡውን እንጀራ። እዚን ፅሒፍናየን ዘለና። ኣብዚ እንድሕር ኣስተውዒልኩምለን A B C D E ይብሎ ማለት እዩ። ሰሪዐየን ኣለኹ። ሊስት ንክንፅሕፍ ከለና ከምዚ ጌርና ክንፅሕፎ ንኽእል። ነቲ ሊስት ሊስት ንኸነምስሎ ወይ ከዓ ከምዚ ምልክት ክንገብረሉ ሊስት ከም ዝኾነ ኣብዚ ኣለዋና እዘን ኮማንድ እዚአን ንሪአን ዘለና ማለት እዩ። እዘን ኮማንድ እታ ሓንቲ ናምበሪንግ፣ እታ ሓንቲ ከዓ ቡለትስ ዝበሃላ ማለት እዩ። ኣብዚ ቡለትስ ተኣቲና ዝኾነ ሲምቦል ኣለና። ሕጂ ንኣብነት እዚ ራይት ተጌርና እዘን ኣብዚ ታሕቲ ዘለዋ ብምሉአን ራይት መፃ ማለት እዩ። ራይት መፃ ማለት እዩ። ኣብዚኣ ጠቓልላ ነጥቢ ምስ ፀሓፍና ነጥቢ መፅእ። ኣብዚ እውን ከምኡ ከቢብ ሰርክል፣ ኣብዚ እውን ርቡዕ ኩርናዕ፣ ኣብዚ ከዓ ዝተፈላለዩ ዓይነት ሕብርታት ክንገብረሉ ንኽእል ኢና። መስቀላዊ ከምዚ እናገበርና እቲ ሊስት ክንቅይሮ ንኽእል ማለት እዩ። ካልኣይ ናምበሪንግ፣ ናምበር እንድሕር ክንገብረሉ ደሊና ኣብዚ ኣቲና ኣብዚ ከም እትሪኦ ዘለኹም ቀዳማይ ናምበር ይኸውን። ኣብዚ ከዓ A B C D ብዓቢ፣ A B C D ብንእሽተይ ጌርና ክንሰርዖ ንኽእል ማለት እዩ። ኣብ ሳልሳይ ታሕቲ እውን ናይ ሮማን ናምበር ኣሎ። እዚ ሮማን ናምበር ዝበሃል እዚ ክንጥቀመሉ እውን ንኽእል ማለት እዩ። እዚ ሓደ፣ ክልተ፣ ሰለስተ እንዳበለ ከምዚ ናይ ሮማን ኣሰራርዓ ገይሩ ዝሰርዕ ማለት እዩ። ከምዚ ጌርና ድማ ነቲ ሊስታ ክንሰርሖ ንኽእል ማለት እዩ። ካልእ ብጀይክኡ እዚ ሊስታ ምስ ሰራሕናዮ፣ ንኣብነት ሕጂ እኳ ሰሪዐ ፅሒፈ ኣለኹ A B C D ዝብል ዘሎ። ንኣብነት ኣስማት እንድሕር ኮይኑ ናይ ሰብሲ፣ ኣብ ትምህርትና ከማን ከምቲ ንሕና ንፈልጦ፣ ንኣብነት ሳምሶም፣ ኣቤል፣ ግርማይ፣ ራሄል፣ ፊዮሪ ፅሒፍና ኣለና። ፊዮሪ፣ ሰላም። እዚ ሽም ፅሒፍና ዘለና ኣብ ከምዚ ክንሰርዖ እንድሕር ደሊና፣ ንኣብነት ኣብ ትምህርቲ ክንፅዋዕ ከለናስ ቀዳማይ ዝመፅእ እቲ ብ A ዝጅምር ሽሞም፣ ድሕር ብድሕሪኡ B፣ ከምኡ እንዳበለ ክስራዕ ከሎ ኣብዚ ክንሰርዖ ንኽእል ኢና ማለት እዩ። እዚ ተሓዋዊሱ ፅሒፍና ኣለና ማለት እዩ። ክልተ S ኣብዚ ኣሎ፣ A ኣብዚ ኣሎ፣ G፣ ተሓዋዊሱ ስለ ዘሎ ሕጂ ክንቅይሮ እንድሕር ደሊና ሰሌክት ንገብር ማለት እዩ። ሰሌክት ምስ ገበርና ኣብዚ ኣልፋቤት AZ ዝብል ዘሎ ኣሮው ዘርእየና ዘሎ ኣብኡ ንኸይድ። ኣብዚ ሶርት ክንገብሮ ማለት እዩ ንክንሰርዖ። ኣብኡ ምስ ኣተና ፓራግራፍ ኢሉ ይረአየና። ኣብዚ ከዓ ቴክስት ማለት እዩ። ኣብዛ ጫፍ ደላ ስዑ ኣሰንዲንግ ዲሰንዲንግ ትብል ኣሎ። እዚ ማለት ከዓ ኣሰንዲንግ እንተኮይኑ ካብ መጀመርታ ጅምር ወይ ከዓ ካብ A ኢሉ B C D እንዳበለ ንታሕቲ ጅምር። እንድሕር ዲሰንዲንግ ኮይኑ ከዓ ካብ Z ኢሉ ጀሚሩ X W እንዳበለ ንኣንፃር ማለት እዩ ይምለስ ማለት እዩ። ሕጂ በዛ ኣሰንዲንግ ክንገብራ ኢና። ከምዚ ጌርና ምስ ገበርና A ቀዳማይ ፊደል እዩ። A መፂ ማለት እዩ ኣቤል ትብል። ድሕሪኡ A ፊደል ኣሎ፣ B ኣሎ ግን B ስለ ዘየለ፣ C ኣሎ ከዓ C ስለ ዘየለ እሱ ነጢራ ነቲ ዘሎ ዳሕረዋይ ፊደል F ረኺባቶ። ድሕሪኡ G፣ ድሕሪኡ H እንዳበለ ከዓ SS ከዓ ብድሕሪት ተሰሪዑ ማለት እዩ። ኣብዚኣ S ምስ በፅሐት ክልቲአን S እንደ ንምንታይ ማዕረ ዘይትፅሕፈን ክትብል ትኽእል ኢኻ። ከምኡ ኢልካ ክትሓስብ ትኽእል ኢኻ። ፅቡቕ፣ ክልቲአን ማዕረ እየን፣ ግን ኣብዚ ክንሪኦ ከለና S ኢሉ እንድሕር እዚ ክልቲአን ማዕረ ተኮይነን እታ ብድሕሪኣ ደላ ፊደል እያ ትሪኣ። እዛ S ኣብቲ S ምስ ትሰርዖ እታ ብድሕሪኣ ደላ ፊደል ትሪኣ። እዚኣ A እያ፣ እዚኣ ከዓ E። A ቀዳመይቲ ስለ ትመፅእ እታ ቀዳመይቲ ኣብ ላዕሊ ትገብራ ማለት እዩ። ከምዚ ጌርና ድማ ነቲ ሊስት ክንሰርዖ ንኽእል ማለት እዩ። ድሕሪ እዚ ክዛረበሉ ደልየ ዘለኹ ከዓ ብዛዕባ ዲቴክት። ዲቴክት ማለት ብድምፅኻ ክትፅሕፍ ከም ትኽእል ማለት እዩ። ብድምፅኻ ክትፅሕፍ ድማ እዚኣ ኮማንድ እዚ ናይ ማይክሮፎን ስእሊ ደላ ብድምፅና ከም ተፅሕፈና ትገብር ማለት እዩ። እዚ ክበሃል ከሎ ኣብ ትግርኛ ኣይተኣታተዎን ዘሎ። ትግርኛ ዲቴክት ክገብሮ ኣይክእልን እዩ ማይክሮሶፍት። ግን ብእንግሊሽ እንድሕር ኮይና ወይ ብካልእ ቋንቋታት መብዛሕትኡ ቋንቋ ኣሎ ዲቴክት ክገብር ይኽእል እዩ። ኣነ እንግሊሽ ዝጥቀም ኣለኹ። ንኣብነት ኣብዚ እንግሊሽ ክኣቱ እየ ማለት እዩ። Hello, my name is Samson. I am from Eritrea. ፅሒፋቶ ፐርፌክት ኣይኮነን። ኣብዚ ሕጂ ያ ስቶፕ ፅሒፋቶ ኣብዚ ሳምሶን ክላ ፅሒፋቶ፣ ምክንያቱ እቲ ዝቐለለ ንዓ ትፈልጦ ቃላት እያ ትኸይድ ማለት እዩ። ከምዚ ጌርና ድማ ቴክስት ክንፅሕፍ ንኽእል ዝቐለለ ማለት እዩ። Hello, my name is Samson. I am from Eritrea ኢልና ፅሒፍና ዘለና እቲ ናይ ቃላት ዲቴክት ክንገብር ትውስኸልና ማለት ትሕግዘና ማለት እዩ። እዚ ኣብ ዝኾነ ነገር ህዉኽ ነገር እንድሕር ኣለካ ብድምፂ ጥራይ ክትፅሕፎ ትኽእል እዩ ማለት እዩ። This is computer course in Tigrinya. ኣለና እዚ ከዓ ፅሒፋቶ ማለት this is computer course in Tigrinya. This is computer course in Tigrinya ኢላ ፅሒፋቶ ኣላ ማለት እዩ። ኦኬ፣ ብድሕሪኡ ንመፅእ ብዛዕባ ኮፒ ፔስት ከመይ ጌርና ከም ንገብሮ ማለት እዩ። ኣብ ወርድ ማለት እዩ። ካልእ ሾርትካት ኣሎ፣ ኣብ ዝመፅእ ግዜ ክንሪኦ ኢና። ሕጂ ግን ብዛዕባ ወርድ ንዛረብ ካብ ዘለና ኣብ ወርድ ከመይ ጌርካ ኮፒ ፔስት ትገብር ማለት እዩ። ኮፒ ክትብል ከለኻ ንኣብነት ሰሌክት ንገብር። እዛ ፅሕፍት ኣብዚ ኣብ ዝለዓለ ዘለላ እዚአን ክልተ ክስታይ ዘለዋ ወይ ኣብ ልዕሊኣ ምስ ኣምፀናያ እታ ማውስ ከተርእየና እያ ኮፒ ምዃኑ። ኮፒ ትብል ዘላ ኣብዚ ኮፒ ምስ ፀቐጥናያ እዚኣ ፅሕፍቲ እዚኣ ኮፒ ገይራ ኣላ። ንኣብነት እዛ ፅሕፍቲ እዚኣ ሲ ኣብዚ ላዕሊ ከምፅኣ ተደልየ ኮፒ ገይረያ ኣለኹ። ግን ኣብዛ ታሕቲ ከዓ ክትኮነለይ ደልየ ኣለኹ። ኣብ ክልቲአን ክትኮነለይ። This is a computer course in Tigrinya። እዚ ከዓ ኮምፒውተር ኮርስ in ትግርኛ ከምፅኣ ተደልየ ንኣብነት ኣብዚ ፅቅጥ ሽዑ ኣብዚ ምስ ከድኩ ናብዚኣ ፔስት ትብል ዘላ ከይድ። ፔስት ማለት ከዓ እቲ ኮፒ ገይረዮ ዘለኹ ፅሕፈት ሲ ኣብኡ ከተውፀለይ ይሓታ ኣለኹ ማለት እዩ። ፔስት ምስ በልኳ ተምፀለይ this is computer course ትግርኛ ትብል። ካልኣይ ግዜ ፔስት ተልያ ካልኣይ ተምፀለይ። እዚ ከምዚ ገይረ ክሳብ ዝደለኹ ክፅሕፍ ይኽእል ማለት እዩ። እዚ ሕጂ በዚሑ ኣሎ፣ ንኣብነት በዚሑ ኣሎ፣ ግን ሰለስቲአን ኣርባዕቲአን ኣውፂአ ኣብ ካልእ ቦታ ክወስደን እንተደልየ ከዓ ኣልጊሳ ካብ ዘለዎ ካት ትጥቀም ማለት እዩ። ካት ከዓ ነቲ ፅሕፈት ከም ዘየለ ምግባር ማለት እዩ። እዚ ካት ከዓ ኣብዚ ኣቲኻ ካት ትገብሮ። ሽዑ ንኣብነት ኣብዚ ክምልኦ ተደልየ ኣብዚ ከም ዝመፅእ ገብሮ። እዚ ከዓ ብኸመይ ከምፅኦ እኽእል? ካት ኢለዮ ምሽ፣ ካት ምስ በልኮ ሽዑ ኣብዚ መፂኻ ፔስት ክብሎ እኽእል እየ። ፔስት ተልዮ ሽዑ እዚ ከዓ መፅእ ማለት እዩ። እዚ ካት ኢለዮ ዘለኹ ስጋብ ሕጂ ኮፒ ኮይኑ ኣሎ። ኣብዚ እውን ክውስኾ እኽእል እየ። ኣብዚ ሃሪመ ኣብ ትሕቲኣ ገይረ ናብዛ ፔስት ከይደ ፔስት ተልዮ ካልኣይ ግዜ ይመፅእ ማለት እዩ። እዚ ከምዚ ጌርና ንፅሕፈታት ከነባዝሖ ወይ ከዓ ፅሕፈታት ኣብ ብዙሕ ግዜ ክንርእዮ ዝደለና ፅሕፈት ከምኡ ጌርና ኮፒ ፔስት ጌርና ወይ ከዓ ካት ፔስት ጌርና ከነርክሶ ንኽእል ማለት እዩ። ኦኬ፣ ንሎማዓንቲ ዝተዳለወት ቪድዮ እዚኣ ነይራ። ኣብ ዝመፅእ ክሳብ ንራኸብ ሰናይ ቅነ።